سلام سلام كم ياللهم أب كله كرنعات علم زلهم مساهم زله بره تصفية تمليس الله زنت فلو عودي أرستي أب قامقا تجرينيا إنجليش أب مزرجحيو نبعلين دا تمهاركو نبزحت سباتنا أشحت سباتي مهرن زخاء حدا عبي نجري إلى حسب سلازي خا تمليس الله نخلع جزء اتي كندي عودي متكل أرستي أب مسلاتات تقصتات بهيلات وستأز تركبت زرباتات حصرت زانتاتات أوزتو كوريو ازي مسلاتات تقصتات بهيلات وستأز تركبت زرباتات حصرت زانتاتات نجراتن حساباتن ناي ملع علم زتقالليو ناي هوبات سبات ناي فلوطات سبات ناي تمارامرتي ناي فلاسفاتات ناي صحابتي ناي درستي ناي وزت ناي كله اب كله زركبيو بره زي صحافو يلن زي ترأي امبر مصيخم رأيون سمعون نبل علنا سناي مجمار كغبرنا خا تمنيتي يغلص. Are you ready guys to learn Tigrinya English? Okay, let's go. تداليكم علىكم حق اي Tigrinya English كنمهار نخيد ولو Tigrinya English سلامتا greeting. Hi, hello, salam, good morning, good morning. حدركم تحند حديركم كمي حديركم كمي حديركن كمي حديركا كمي حديركي. Good afternoon, good afternoon. معالكم كمي وعلكم كمي وعلكن كمي وعلكا كمي وعلكي. Good evening, good evening. دحندو أمسيخم كمي أمسيخم كمي أمسيخن كمي أمسيخا كمي أمسيخي. Good night, good night. لوام ليتي سلام ليتي بروخ ليتي. دحان حدرو دحان حدرا دحان حدر دحان حدري. midday midday فرق معلتي قدري جو قدري. midnight midnight فرق ليتي ليتي. have a nice day have a nice day سناي معلتي سناي معلتي. You alright, mate? You alright, mate? You alright, mate? I'm alright. I'm good. Thanks. بቋንቋ እንግሊዝ ሰላምታ ክንላወጥ ከለና መብዛሕትኡ ዝጥቀሙላ ቃል ኣላ እታ ቃል ከምዚ ስላንግ ዝበሃላሉ ማለት እዩ ፍልይ ዝበላ ኣባሃላ alright mate እዮም ዝብሉ መብዛሕትኡ ሰላም ከመይ ኣለኻ እዮም ዝጥቀሙላ ክትጥቀሙላ ትኽእሉ ኢኹም እቲ ኣዳማምፃ ከከም ክሳይና ንግበሮ ኢና ብሓፈሻ ግን ኣንፈት ይበኩም ኣለኹ alright mate you alright ገልና በልካ ኢኻ ትዛረብ. Let's get started. Let's learn together. Let's grow together. Let's fight together for our dreams. Let's win together. Let's have fun together. نخيد معنا ينبقس بحنساب نمهر بحبار نعبه نحلمنا بحبار نقلس حبيرنا نتعوت حبيرنا نزناقع حبيرنا نسحق حبيرنا إهين مهين نبهال. عندي اسم pronoun أنا I نسخة you نسخي you. أب ቋንቋ እንግሊሽ you نسخة نسخي نسخم نسخاتكم ክንጥቀመሉ ንኽእል ኢና። ንሱ he ንሳ she እትዩ it ና we ንስኻ you ንስኺ you ንሳቶም
they ንሳተን they ኣብ ቋንቋ እንግሊሽ they ሓደ እዩ ዘሎ ኣብ ናህና ግና ንሳቶም ንሳተን ኢልና ስለ ንፈልዮ ብከምዚ ክንጥቀም ንኽእል ኢና ፖዚቲቭ ኣወንታዊ ኣነ እየ I am ንስኻ ኢኻ you are ወይ ከዓ you are ንስኺ ኢኺ you are እቲ ኣዳማምፃ ከከም ክሳይና ክንገብር ንኽእል ኢና ንሱ እዩ he is ንሳ እያ she is እቲ እዩ it is ንሕና ኢና we are ንሳቶም እዮም they are ንሳተን እየን there are ክንብል ንኽእል ኢና እዚ መሰረታዊ ስለ ዝኾነ እንተዳ ፈሊጥናዮ ኣዝዩ ኣገዳሲ ኮይኑ ይስማዓኒ ኣብዚ ግን ብዙሕ ግዜ ክንቀትል የብልናን ባህላየ ክትፈልጦ ስለ ዘለኩም ጥራይ ሸፍ ኢለ ዝሓልፉ ዘለኹም በር እቲ ቀንዲ ብሙሉእ ሓሳባት እዩ ንሰባት ክርድኦም ዝኽእል ኣነ ዝሓስብ ዩ ትብል ቃል ናይ ቋንቋ እንግሊሽ ናብ ቋንቋና ትግርኛ ክትርጎም ከላ ንስኻ ንስኺ ንስኹም ንስኻትክን ንስኻትኩም ንስኻትክን ክንብል ንኽእል ኢና ሕጂ ንኣብነት how are you እንተኢልካ ሰላም ከመይ ኣለኻ ክትብል ትኽእል ኢኻ ሰላም ከመይ ኣለኺ ክትብል ትኽእል ኢኻ ሰላም ከመይ ኣለኹም ክትብል ትኽእል ኢኻ ኣብ ናህና ግን ንናቱ እዩ ዘለዎ how are you ንኣብነት ብቋንቋና ከመይ ኣለኻ ትብል ንወዲ ንጓል ከዓ ከመይ ኣለኺ ኣብ ቋንቋ እንግሊሽ ግና ከም ዝበልኩኹም how are you እንተኢልካ ንወዲ ይኹን ንጓል ንዓቢ ይኹን ንእሽቶ ፀገም ዝበሃል የብሉን questions ሕቶ am I ኣነ ድየ are you ንስኻ ዲኻ ንስኺ ዲኺ is he ንሱ ድዩ is she ንሳ ድያ is it ንሱ ድዩ ንሳ ድያ እቲ ድዩ እቲኣ ድያ እዚ ሕጂ ንነገራት ንእንስሳታት ኢና ንጥቀመሉ ኣብ ገለ እዋናት እውን ክንጥቀመሉ ንኽእልና መብዛሕትኡ ግና ንእንስሳታት ንነገራት ኢና ንጥቀመሉ እዛ ናይ መወዳእታ is it ትብል ማለት እዩ ብሓፈሻ are we ንሕና ዲና are they ንሳቶም ድዮም are they ንሳተን ድየን ኣብ ቋንቋና ከምቲ ክነግረኩም ፀናሕኹ ንናቱ እዩ ዘለዎ ንሳቶም ንሳተን ኣብ ናይ ቋንቋ እንግሊሽ they ንኹሉ እዩ ዝውክል ኔጌቲቭ ኣሉታዊ ኣነ ኣይኮንኩን I am not ንስኻ ኣይኮንካን you are not ንሱ ኣይኮነን he is not ንሳ ኣይኮነትን she is not እቲ ኣይኮነን it is not ንሕና ኣይኮናን we are not ንሳቶም ኣይኮኑን they are not ንሳተን ኣይኮናን they are not ኣብዚ ሕጂ በተን ክሰምዑን ፀናሕኩም ቃላት ጌርና ሙሉእ ሓሳባት ክንሰርሕ ኢና positive full sentence ኣወንታዊ ሙሉእ ሓሳባት ኣነ ጸሓፋይ እየ I am a writer ንስኻ መምህር ኢኻ you are a teacher ንሱ ተምሃራይ እዩ he is a student ንሳ ሓኪም እያ she is a doctor እቲ ናተይ መጽሓፍ እዩ it is my book ንሕና ሕጉሳት ኢና we are happy ንሳቶም ኣብ ኩዕሶ ምጽዋት ንፉዓት እዮም
They are good at playing football. They are good at playing football. ንሳቶም ኣብ ኩዕሶ ምጽዋት ንፉዓት እዮም። ንሳተን መግቢ ክገዝኣ ይኸዳ ኣለዋ። They are going to buy food. They are going to buy food. ንሳተን መግቢ ክገዝኣ ይኸዳ ኣለዋ። ሕጂ ኸኣ ሕቶ ምስ ተሓተትና ከመይልና ንምልስ ክንርኢና ተኸታተሉ ኢኹም። Number 1. Are you happy? Are you happy? ሕጉስ ዲኻ? Yes, I am happy. ኩሉ ጊዜ ሕቶ እንተ ደኣ ብአር ጀሚሩ ልክዕ ከምዚ ጌርካ ኢኻ ትምልስ። Yes, I am happy ኢኻ ትብል። ሙሉእ ሓሳባት ንኣብነት Yes, I am ክትብል ትኽእል ኢኻ ፀገም ዝበሃል የብሉን። ብሓፈሻ ግን በቲ ዝጅምር ዘሎ ልክዕ ብኡ መልክዕ ኢኻ መልሲ ትምልስ ኣብ ናይ ቋንቋ እንግሊሽ መብዛሕትኡ። Are you happy እንተኢለ ሕጉስ ዲኻ ኢለ ኣለኹምሽ ሕጉስቲ ዲኺ እውን ክብል ይኽእል እየ። ኣብ ቋንቋ እንግሊሽ ከምቲ ክነግረኩም ፀናሕኹ ዩ ንኹሉ ኢና ንጥቀመሉ። ሕጉስቲ ዲኺ Yes, I am happy እወ ሕጉስቲ እየ ኢላ ኸኣ ክትምልስ ትኽእል። Number 2. Are you a teacher? Are you a teacher? መምህር ዲኻ? Yes, I am a teacher. እወ መምህር እየ። እዚ እውን ልክዕ Are you a teacher? መምህር ዲኻ? መምህር ዲኺ ክንጥቀመሉ ንኽእል ኢና። ኣብነት ክኾነና ግን ሓንቲ ኣብነት እንተወሰድና ጽቡቕ ይመስለኒ። Number 3. Is he a student? Is he a student? ንሱ ተምሃራይ ድዩ? Yes, he is a student. እወ ንሱ ተምሃራይ እዩ። Number 4. Is she a doctor? Is she a doctor? ንሳ ሓኪም ድያ? Yes, she is a doctor. እወ ንሳ ሓኪም እያ። Number 5. Do you have a pen? Do you have a pen? ብርዒ ኣለካ ዶ? Yes, I do. እወ ኣለኒ። እወ ኣብ ቋንቋ እንግሊሽ ኩሉ ጊዜ ከምቲ ዝበልኩኹም በቲ ሕቶ ዝጀመረ ኢኻ ትምልስ። Do you have a pen? Yes, I do. ንዓይ ኣብ ሓንጎለይ ዝመጻኒ ዘሎ ወይ ከዓ ብናህና ኣተሓሳስባ ዝመጻኒ ዘሎ እቲ ኣብ ሓንጎለይ ዘሎ መልሲ ካልእ እዩ። Do you have a pen እንተኢልካ እንታይ እዩ ዝመጻካ? እወ ኣለኒ እዩ ዝመጻካ። ብሓፈሻ ኣብ ናይ ቋንቋ እንግሊሽ Yes, I do ኢኻ ትብል። ከም ኣሕዝዋ መታን ከይደናግረኩም ኣይነግረኩምን እየ። Number 6. Can I ask you a question please? Can I ask you a question please? ሕቶ ዶ ክሓተካ? ሕቶ ዶ ክሓተካ በጃኻ? ኣብ ናህናኩ ብዙሕ በጃኺ ኣይንብልን ኢና። Yes, you can. ሕራይ ሕተት። Number 7. Do you understand? Do you understand? ተረዲእካ ዶ? Yes, I do. እወ ተረዲእኒ። ብናህና ከም ናህና Yes, I understand. Yes, I understand. Yes, I do. ክልቲኡ ክንብል ንኽእል ኢና። ኣነ በፂሑ ዘለኹ ደረጃ እንድሕር ዝኾነ ሃሊኻ ንተሓባበር ንተሓጋገዝ ሕራይ። Are you a writer? Are you a writer? Yes, I am. እወ ጸሓፋይ እየ። Are you a writer? Yes, I am a writer. እወ ኣነ ጸሓፋይ እየ። Number 9. Do you know him? Do you know him? ነዚ ሰብ ትፈልጦ ዶ? Yes, I know him. እወ ይፈልጦ እየ። ኣብዚ ሕጂ ወላ Do you know him? Yes, I do ክትብል ትኽእል ኢኻ። እቲ ንዓይ ዝወሓጠለይ ዘሎ
yes I know him ክብል ኢና ዓይዝዎ ሓጠለይ ኣብ ገለ ዝረኣኽዎም ከምኡ ስለ ዝኾነ ከምዚ ኣቕሪበ ኣለኹ yes I do እንተኢልኩም ውን ኣይተጋገኹምን ኣለኹም ካልእ ሓድሽ ነገር ተሊኻ ዝኾነ ክምላእ ዘለዎ ሓሳብኩም ርእይቶኹም ከዓ ክትቡ ትኽእሉ ኢኹም number 10 where are you going where are you going ናበይ ትኸይድ ኣለኻ I'm going home ናብ ቤተይ ይኸይድ ኣለኹ where are you going ናበይ ትኸድ ኣለኺ I'm going home ናብ ቤተይ ይኸይድ ኣለኹ ክትብለካ ትኽእል እያ ከምቲ ኩሉ ግዜ ዝብለኩም you ንስኻ ንስኺ ስለ ዝኾነ ናብ ቋንቋና ክትርገም ከሎ ንስኻ ንስኺ ኢና ንጥቀመሉ ስለዚ where are you going ክትብል ከለኻስ ብቋንቋ እንግሊሽ ንዝኾነ ኢኻ ትብል ንወዲ ንጓል ንዓቢ ንንእሽቶ ንኹሉ ስለ ዝኾነ ኣብ ንሕና ግን ናበይ ትኸይድ ኣለኻ ናበይ ትኸድ ኣለኺ ናበይ ትኸዱ ኣለኹም ናበይ ትኸድ ኣለኽን ንብዙሓትን ዓበይትን ፍልይ ኣለዎ ከምቲ ንፈልጦ حراي نلما عند حيزلكم زمصاخو ازي كسمعو صنحكم يو نيرو اب قصالي كال مدب حيزلكم كمصي لايك شير كا اي تحمقو يخم يا يقني لي thank you very much thank you for watching